መርሓባ የሕዋተይ፣ ኣብ ዘዘለኹሞ ጽቡቕ ክትህልውለይ ተስፋ ይገብር። ቅድሚ ሕጂ ሓገዝ ካብ መንግስቲ ክትረክብ ከም ትኽእል ኢለ ነይረ። ናትካ ትካል ክትከፍት እንድሕር ደሊኻ ማለት እዩ። እሱ ከዓኒ Are You Ready ትብል ኣላ ቪድዮ፣ እሳ ረኣያ። ኣብኡ ሓቲተኩም ኣለኹ ማለት እዩ። ሕቶ ኣለኩም ዶ? ሕቶ እንድሕር ኣለኩም ከዓኒ ክትጽሕፉለይ ትኽእሉ ኢኹም። ሕጂ ግን ንግዚኡ ንመጻኢ ከምኡ ሓሳብ እንድሕር ኣለኩም ድማ ከዓ ዝያዳ ክትፈልጡ እንታይ ማለት እዩ ከም ዝኾነ ክስታይ ጽቡቕ ሓበሬታ ክህበኩም ይደሊ ማለት እዩ። ክሕግዘኩም ተስፋ ይገብር። ከምቲ ንሕና ንፈልጦ መብዛሕትኡ ሰብ ኣብ Zeitarbeit እዩ ዝሰርሕ። ድሕሪኡ ከዓኒ ያ ውሕስና ዘይብሉ ስራሕ መሊሱ ከዓ መንግስቲ ይሕግዞ ክሳብ ካልኣይ ስራሕ ዝጅምር። ስለዚ ስኒ እንድሕር ተኻኢሉ፣ እንድሕር ዓቕሚ ኣለና፣ በይንና ዲና፣ ምስ ካልኣይና ዲና፣ ምስ ሳልሳይና ዲና፣ ካልእ ሓሳብ ክንፈጥር ንፈትን። እቲ መገድታት ከዓኒ ወይ እቲ ዕድላት ከዓኒ ኣሎ። ኣብ ጀርመን ጥራይ ከም ዘሎ ከማን ኣይመስለንን። ሓቂ ሓይሽ ኣብ ካልእ ዓድታት ከማን ይህልው እዩ። ኣብ ከምዚ ኤውሮጳ ማለት እዩ። ምሕታት ግን የድሊ እዩ ማለት እዩ። ኣነ ናይ ጀርመን ጥራይ ከቕርብ ዝኽእል፣ እቲኦም ካልኦት ከዓኒ ኣብ ነናቶም ዓዲ ክሓቱ ይኽእሉ እዮም ማለት እዩ። ዝበለጸ ጽቡቕ ሓሳብ እንድሕር ኣለካ፣ እስኻ ክትፍትሾ ኣለካ ማለት እዩ። ማለት ሪሰርች ክትገብር ኣለካ። እዚ ሓሲበዮ ዘለኹስ ካልእ ሰብ ከነ ኣሎ ዶ ከምኡ ድሮ ዝጀመረ? ካብቲ እሱ ዝጀመረ ኸ እንታይ ኣነ ዝያዳ ክቕይር ይኽእል? በቲ ናተይ ኣይድያ ወይ ዝያዳ ከመሓየሽ ይኽእል ኢልካ ዝኾነ ሓሳብ፣ ድኳን ድዩ፣ ሬስቶራንት ድዩ፣ እንድዒ ዝኾነ ነገር ስኒ ክትጅምር ትኽእል ኢኻ። እቲ ክእለት ከዓኒ ገሊኡ እንድሕር ዘይብልካ እሱ ከማን ክትቅረብ ትኽእል ኢኻ። እዝን እዝን ቋንቋ ድዩ ወይ ዝኾነ ነገር ማለት ስኒ፣ እዚ ናይ ቀረጽ፣ እዚ ናይ ወረቃቕቲ ገለ ከማን እኳ ብሰብ ክተስርሖ ትኽእል ኢኻ። ሓቂ ሓይሽ፣ ኦፍ ኮርስ ፍልጠት የድልየካ እንድዩ፣ ግን ያ እሱ ከማን ክትመሃሮ ትኽእል ኢኻ ቀስ ኢልካ፣ ጸገም የለን ማለት እዩ። እቲ ቀንዲ ምብጋስ እዩ። እቲ ቀንዲ ከዓኒ ናብ ነብስኻ ምእማን እዩ ማለት እዩ። ከምዚኢታት ዝኾነ ነገር ክትብገሰሉ ከለኻ እቲ ሓሳብካ ክትኣምነሉ ኣለካ፣ ንነብስኻ ከዓ፣ ኣብ ነብስኻ ከዓ ምትእምማን የድልየካ ማለት እዩ። ስለዚ እዚኣ ኣብ ታሕቲ እቲ ሊንክ ሓድገልኩም እየ። ብትግርኛን ብጀርመንን እዩ እቲ ጽቡቕ ዘሎ። ግን ኣብቲ ነናትኩም ዓዲ ከማን ክትርእዩ ትኽእሉ ኢኹም፣ ኣብ ኢንተርኔት ክትርእይዎ ትኽእሉ ኢኹም፣ ኣብ ኢንተርኔት ማለት እዩ። በርከ በብዓይነቱ ትካላት እዩ ዘሎ ንኸምዚኢታት፣ ደዊልኩም ክትሓትዎም ትኽእሉ ኢኹም። ወይ ሕቶታት እንድሕር ኣለኩም ኣብዚ ከማን ክትሓቱኒ ትኽእሉ ኢኹም። ሽዑ ንሪኦ እንታይ ከመይ ክንፈትሖ ንኽእል፣ ወይ ኣነ ክሕግዘኩም ዝኽእል እንድሕር ኮይኑ ማለት እዩ። ዝበለጸ ግን እቲ ወረቐት ክትርእይዎ ኣለኩም፣ ከመይ ጌርካ ኢኻ ቢዝነስ ፕላን ትጽሕፍ። እንድሕር ሕጂ ከማን ዘይተጥቀምሉ ኮይንኩም ንኻልእ መዓልቲ ትጥቀምሉ ትኾኑ። እቲ ደስ ዝብለካ ከዓ ብጀርመን ብትግርኛን ስለ ዝኾነ፣ እቲኦም ሰባት ኣብ ካልእ ዓዲ ዘለዉ ከማን ከም ንኣብነት ብትግርኛ ስለ ዝኾነ ከንብብዎ ይኽእሉ እዮም። ምናልባት ይጠቕሞም ይኸውን፣ ኣብቲ ዓዶም ከዓ ይሓቱ ማለት እዩ። ክስታይ እዚ ኣሎ ድዩ ኣብ ዓድና ከምዚ ኢልኩም ትሓቱ ማለት እዩ። ኣብ ሆላንድ ዲኹም፣ ኣብ ቤልጅየም ዲኹም ዘለኹም፣ ኣብ ዘዘለኹም ዓዲ ማለት እዩ። ስለዚ ተስፋ ይገብር ክጠቕመኩም፣ መበገሲ ክኾነኩም። ከምኡታት ሓሳብ ብዙሕ ኣለና፣ ሓቂ ሓይሽ ንዓና ጠቓሚ ዝብሎ ብናተይ ወገን። ምናልባት ግን ትፈልጥዎ ነርኩም ከዓ ትኾኑ፣ ኣብ ታሕቲ ጸሓፉለይ። ይሕግዘኩም ድዩ ከምዚኢታት ሓበሬታ ወይ እዚኢታት ድሮ ብኻልእ መገዲ ትፈልጥዎ ነርኩም? ጸሓፉለይ፣ ደስ ምስ በለኒ ንዓይ ከማን ክፈልጥ እንታይ እንታይ ዘድልየኩም። ኣብ መወዳእታ ክብለኩም ዝደሊ ከዓኒ ብዙሕ ግዜ ዘይምጅማርና እንታይ ድዩ እቲ ምኽንያት? በቃ እቲ ዓወት ከይተርፈና ማለት ስኒ፣ እንተፈሺሉ ኸ እንታይ ክብለኒ እዩ ሰብ? እንድሕር ዘይተዓወትኩ ኸ እንታይ ክብለኒ እዩ ሰብ? ከምኡ ኣለና። ተረዲእና ድዩ? ያ ኮንሽስሊ ወይ ኣንኮንሽስሊ ከምኡ ኣሎ ኩሉ ግዜ። ዝኾነ ነገር ሓድሽ ክትጅምር ከለኻ ተባዕ ክትከውን ኣለካ። ቀሊል ኣይኮነን። ኣነ ንባዕለይ እዚኣ ዩቲዩብ ወላ ሓደ ዓቢ ነገር ኣይኮነን ዩቲዩብ ምሽ፣ ግን ስለ ቀጻሊ ትግርኛ ስለ ዘይዛረብ ወይ ጥራይ ትግርኛ ስለ ዘይዕበየኒ ብዙሕ ከምዚ ዓቐበት ኮይኑ ተረዲእኒ። ከም ንኣብነት እየ ዝብለኩም ዘለኹ። ስለዚ እስኻትኩም ከምኡ ክትጅምሩ ከለኹም ንነብስኹም ክትእምንዋ ኣለኩም። ቅድሚ ኩሉ ከም ትዕወቱ ስኒ ይእምንዋ ኣቐዲምኩም፣ ግን ተበገሱ ከዓኒ ስቴፕ ባይ ስቴፕ ከዓኒ። ሎሚ እንድሕር ኢለኩም ስኒ ጽባሕ ትጅምርዎ ኣይኮነን። ቀስ ኢልኩም ኣብቲ ዝጠዓመኩም ምስ ሰብ ተማኺርኩም፣ ምስ ሰብ ክትማኸሩ ከለኹም ከዓ ዝኾነ ሓድሽ ሓሳብ ዘለኩም ሰብ ዝፈልጥ፣ ተመክሮ ዘለዎ፣ ዝተመሳሰለ ቢዝነስ ዘለዎ ክኸውን ኣለዎ። ብርከ እሱ ጥራይ እዩ ከማኽረካ ዝኽእል። ናይ ብሓቂ፣ ኣብ ሓቂ እንድሕር በፂሕና ነው። ካብ ኩሉ ከዓ እንድሕር ዘይፈልጥ ኮይኑ ብውሕዱ ሞቲቬት ዝገብረካ፣ ኣጆኻ ዝብለካ ሰብ፣ ምስ ከምኡ ዓይነት ሰብ ተማኽር። እሱ ከማን ዓብ ፅልዋ ኣለዎ። ናብ ካልእ ከይኣተኹ ግን ኣብዚ ይኣኽለና። ረኣይዋ ሞኒ ናትኩም ፊድባክ ሃቡኒ፣ ከመይ ትረኽብዎ? ከምዚ ሓሳብ ዝያዳ የድልየኩም ድዩ? ንመጻኢ ከዓ ካልእ ፕሮግራም ኣለና ማለት እዩ። ሰሰናይ ትምንየልኩም። ብሩኽ ምሸት። ኣብዚ ዘለኹሞ ጽቡቕ ክትኮኑለይ ተስፋ ይገብር። ቻው።